ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ብምቕጻል ብእምነት ዝውረሱ ተስፋታት ኣምላኽ ኣብ ቃል ኣምላኽ ዘለዉ ማለት እዩ። ብእምነት ዝውረሱ ተስፋታት ኣምላኽ ብዝብል ኣርእስቲ ካብ ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 1 ኣብቲ መወዳእታ እንታይ ኢልዎም? ጥቓ መወዳእታ ቁጽሪ 18ን 19ን፣ እቲ ብኣና ማለት ብኣይን ስልዋኖስን ጢሞቴዎስን ኣብ ማእከልኩም እተሰብከ ወዲ ኣምላኽ የሱስ ክርስቶስ ብኡ እወ እዩ እቲ ስብከት። እቲ ንሕና ዝሰበኽናዮ ንዓኻትኩምሲ ብኣምላኽ ወገን ካብ ኣምላኽ ተላኢኽና ስለ ተዛረብናዮ፣ ኣምላኽሲ ነቲ ቃሉ ከፈጽምሲ ድሓር ብክርስቶስ ምስ ሰበኽናዮ፣ ክርስቶስ ምስ ሰበኽናስ እወ ኮይኑ እዩ ዝብሎም ዘሎ። ብኡ እወ እምበር እወን ኣይኮነን ኣይነበረን እሞ ኣምላኽ እሙን ከም ዝኾነ፣ ኣምላኽ እሙን ከም ዝኾነ፣ ኣምላኽ እሙን ከም ዝኾነ ኢልዎም። እግዚኣብሔር ተመስገነ ይኹን። ኣምላኽ እሙን እዩ እሞ ከም ዝኾነ እቲ ንኣኻትኩም ዝነገርናዮ ቃል እወን ኣይኮነንን ኣይነበረን። ሓንሳእ እወ፣ ሓንሳእ ኣይኮነን። ኖ፣ ይፍጸም እምበር፣ ብተግባር እምበር ይኸውን። እግዚኣብሔርሲ በለ፣ ኮነ ኸኣ፣ ኣዘዘ፣ ቆመ ኸኣ። እቲ ብመንፈስ ቅዱስ ብበዓል ጳውሎስ ዝተላእከ ቃል ድማ ናይ እግዚኣብሔር ስለ ዝኾነ ይፈጽሞ እግዚኣብሔር። እንታይ ኢልዎ ንኤርምያስ? እንታይ ርኢኻ ኢልዎ። ለውዚ ክትዕንብብ ኮላ ርኤ ኢሉ። እምበኣር ንቓለይ ክተግሃሉ እየ፣ ከም ዝፍጸም ከኣ ክገብሮ ኢሉ። ኤርምያስ ምዕራፍ 1 ካብ 10 ስጋዕ 12። ከምኡ እዩ ዝብል ዘሎ ኣብዚ። ሕራይ ኣምላኽ እሙን ከም ዝኾነ እቲ ንዓኹም ዝነገርናዮ ቃል እወን ኣይኮነን ኣይነበረን። እንታይ ደኣ? ተስፋታት፣ ተስፋ ኣምላኽ ዘበለ ብምሉእ ተስፋታት ዘበለ ኣብኡ እወ እዩ። ስለዚ ኸኣ ኣምላኽ ብኣና ምእንቲ ክኸብር ሲ፣ መን ክኸብር? ተገልጋሊ ናይ ሎሚ ዘመን ጥፍኣት፣ ተረኣይነት፣ ኣምላኽ እምበር ክኸብር። ውህበታት ንኣምላኽ ከኽብሩ እዮም ተጻሒፎም፣ ተዋሂቦም። ኣበይ? ቀዳማይ ጴጥሮስ 4:9ን 10ን። ብኹሉ ብየሱስ ክርስቶስ ኣምላኽ ክኸብር እዩ። ተወዲኡ። ወይ ድማ ቆሎሴ ምዕራፍ 3 ካብ 12 ክሳብ 17። ኩሉ ትገብርዎ ዘበለ ብስም የሱስ ክርስቶስ ግበርዎ። ብኡ ኸ ንእግዚኣብሔር ኣቦ ኣመስግንዎ፣ ኣኽብርዎ። ዘገርም ዘመን ኢና በጺሕና ዘለና። ተስፋ ኣምላኽ ዘበለ ኣብኡ እወ እዩ። ስለዚ ኸኣ እወ እዩ። ስለዚ ኸኣ ኣምላኽ ብኣና ምእንቲ ክኸብርሲ ብኡ ኣሜን እዩ። ንሕና ናይ መኽበሪኡ መፈጸሚ ኢና። ኣፈጸምቲ ክብሪ ኢና። ክብሪ ንምቃል ትምህሪ ንወስድ ኣይኮነን። እግዚኣብሔር ንምጽሩ ምስልታት ክብሩ ሂቡ ይፈልጥን። እግዚኣብሔር ንሰብ ክብሩ ሂቡ ይፈልጥን። ቀና ኣምላኽ እዩ። ኢሳያስ 42 ቁጽሪ 8። እምበኣር ብእምነት ተስፋታት ኣምላኽ ምውራስ ዝብል ኣርእስቲ ጌርና ካብ ቃል ኣምላኽ ክንመሃር ኢና እሞ፣ ኣብቲ መጨረሻ ግን እግዚኣብሔር ህያው ስለ ዝኾነ፣ የሱስ ኣብ ዝፋኑ ስለ ዘሎ፣ ህያው ስለ ዝኾነ፣ ኣብ ሕማምኩም ኢድኩም እንተንቢርኩም፣ መርገም ድዩ፣ ሸይጣን ድዩ፣ ኣጋንንቲ ድዩ፣ ቅርጥማት ድዩ፣ ጅማት ምእሳር ድዩ፣ ገለ ናይ ኣጋንንቲ ሰራርሓ ድዩ፣ ብምሉእ ከፍርሶ እዩ። ተኣምን እንተኾንኪ፣ ተኣምን እንተኾንካ እብለካ ኣለኹ። እዩ፣ ይኽእል እዩ በል። ኩሉ እዩ ዝኽእል ኣምላኽ። ኣይተለወጠን። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ኣሜን። ንዝኣምን ዘበለ ክኾነሉ እዩ። እምበኣር ንጸሊ። ጎይታ ነመስግነካ ኣለና። ስለ ህያው ቃልካ ተመስገን። ስለዚ ሰማይን ምድርን ክሓልፍ ከሎ ዘይሓልፍ ብወድኻ ብመንፈስ ቅዱስ ብሃዋርያት ብነቢያት ተዋህበና ቅዱስ ቃልካ ተመስገን። ተስፋታትካ ምውራስ ምእንቲ ክንክእል ክንወርሰሉ ዝኽእል ምኽርታትካን መንገድኻን ካብ ቃልካ ክንርኢ ከለና እግዚኣብሔር ነዚ ቃል እዚ ብመንፈስ ቅዱስ ክትድግፈና ንጽሊ። ኣብ መንጎና ተመላለስ። ኣብቶም እግዚኣብሔር ዝጸባበዩኻ ዘለዉ ዝኣምኑ ኸኣ ምሕረትካ ክበዝሕ እጽሊ ኣለኹ። ኩሉ ክብሪ ብየሱስ ክርስቶስ ንዓኻ ይኹን። ኣሜን። ተስፋታት ኣምላኽ ኣበይ እዮም ዝርከቡ? ወጻኢ ካብ መጽሓፍ ቅዱስ ክትረኽቦ እንተ ደኣ ትሓስብ ኮንካ፣ ተስፋ ዝህቡ ዘይኮኑስ ተስፋ ዘቑርጹ እዮም መሊኦም። ተስፋ ኣብ ኣምላኽ እንታይ ኣሎ? ኣብ ሓድሽ ኪዳን እምነት፣ ተስፋ፣ ፍቕሪ ኣሎ። ካብዚኣተን ትዓቢ ፍቕሪ ኢሉ ቀዳማይ ቆሮንቶስ 13 ፍቕዲ 13። ዘገድሰና ሰለስቲኦም እዮም፣ እምነት፣ ተስፋ፣ ፍቕሪ። እምበኣር ተስፋታት ኣለዉ ብቃል ኣምላኽ። ገሊኡ ብእምነት ዝውረስ ሽዑ ሽዑ ዝውረስ ኣሎ። ብቑስሊ ኢኹም ዝሓወኹም እንተኢሉካ ተስፋ ኣይኮነን፣ ድሮ ፈጺምዎ እዩ ትወስዶ። ነገር ግን ኣብ ቅድሜኻ ንተማዕድዎ ነገር ትንቢት ክኸውን ይኽእል፣ ጽሑፍ ክኸውን ይኽእል፣ ኣብ ቃል ኣምላኽ ተጻሒፉ ዘሎ ትንቢታት ከ ኣሎ። ኣብ ቃል ኣምላኽ ትንቢት ኮይኑ ተቐመጠ። ንኣብነት መንግስቲ ኣምላኽ ክንወርስ ተስፋ እዩ። ነቲ ተስፋ ዝግበሮ ነገር ርግጽ ክንገብሮ እምነት የድልየና። ሕራይ እሞ ተስፋታት ኣምላኽ ክወርስ እንታይ ክገብር ይግባኣኒ? ቀዳማይ ፍለጥ፣ ካልኣይ ነዚ ፈለጥካዮ እመን፣ ሳልሳይ ነዚ ዝኣመንካዮ ውረስ። ፍለጥ፣ እመን፣ ውረስ። እሞ ክፈልጥ እንታይ የድልየኒ? ከተንብቦ ኣለካ። እዚ እኮ እዚ ትርእይዎ ዘለኹም ኖርማል መጽሓፍ፣ ከምዚ ተራ መጽሓፍ ጌርኩም ትወስድዎ ትለምድዎ። እዚ ናይ እግዚኣብሔር መጽሓፍ ይብለካ ኣለኹ። እዚ ቃል ኣምላኽ እዩ። እዚ ኣብ ሰማያት ጸኒዑ ዘሎ ቃል እዩ። እግዚኣብሔር እንድሕተቶ እግዚኣብሔር ብኢሳያስ ከምዚ ኢልካ ዶ በሎ እንዶ? ኢሳያስ ሓሊፉ እዩ። ኣምላኽ ግን ኣሎ። እቲ ዝሃበ ነቲ ቃል እወብለካ፣ እወብለኪ። ኤርምያስ ተዛረቦ፣ ስኻ ዲኻ ተዛረብካ ኣሎ በሎ። እወብለኪ። ቃልካ እኮ ኣብ ሰማያት ጸኒዑ ኣሎ ኢሉ መዝሙር ዳዊት 119 89። ቃልካ ኣብ ሰማያት ጸኒዑ ኣሎ እኮ ኢሉካ። ቃለይ ምስ ዝሓልፍ ሰማይን ምድርን እዚ ኩሉ ትሪኦ ዘለኻ ግዙፍ ፍጥረት ክሓልፍ ይቐልል። ሓንቲ ከተማ እንድሕር ዓንያ ግን ዓቕልኻ ጸበካ። ጎይታ ግን ሰማይን ምድርን ፍልጠታን ሃብታን ጥበባን ከተማታታን ከዕንዎ ሓልፍ ይቐልል። ክሓልፍ ይብለካ ኣለኹ። ስማዕ፣ ኣይሰምዕን ምስ ኮነ ትፈልጦ፣ ምስ ኮነ ትፈልጥዮ። ስለዚ እምበኣር ክፈልጥ እንታይ ድልየኒ? ከንብባ ኣለኒ። ስለዚ ኣብ ኢሳያስ 34 ቁጽሪ 16ን 17 ኣብ መጽሓፍ እግዚኣብሔር ድለዩን ኣንብቡን። ኣይደልን ትጉዳእ። ነቶም ሰዱቃውያን እንታይ ድልዎም ጎይታ? ኣብ ማቴዎስ 22 29 ጽሑፋትን ሓይሊ ኣምላኽን ሰኣን ምፍላጥኩም ትጋገዩ ኣለኹም። ስለዚ ብሃውሪ ሃይማኖት ኣለኒ ኢልካስ ቃሉ ዝብሎ ዘይትፈልጥ ኪድ ጥፉእ ኢኻ ንስኻ። ጥፍእቲ ኢኺ ክብለክ ኣለኹ። ኪዳ መጽሓፍ እግዚኣብሔር ድለን ኣንብብ። ድለ እኮ እብለካ ኣሎ። ክደግመልካ ዶ? ክደግመልክ ደቲ? ኢሳያስ 34 ካብ 16 ክሳብ 17 ኣብ መጽሓፍ እግዚኣብሔር ድለዮን ኣንብቡን። ኣፈይ ይዛረብ ዘሎ መንፈሰይ ከኣ እዩ ዝነግር ዘሎ ኢሉ። ኣብ ማቴዎስ 24 15 እቲ ኣብ ቤት መቕደስ ኣነ ኣምላኽ እየ ዝብል ምስ መጸ ሽዑ መወዳእታ ክኸውን እዩ ጸረ ክርስቶስ ኢልዎ። ድሓር እንታይ ኢሉ? እቲ ዘንብብ የስተውዕል ኢሉ። ኣየንበብካን? ካበይ ከተስተውዕል ዳ? ኣንብብ፣ ድለ፣ መርምር፣ ተመራመር። ነቲ ቃሉ ለይትን መዓልትን ዝመርምሮ ሰብ ብፁዕ ኢሉካ፣ ብፁዕ ኢሉክ እምበር ብሃውሪ ዝኸይድ ቤተክርስትያን ከይደ፣ ኣብቲ ከይደ፣ እዚ ክስቶ ከምኡ ኣንብብ። ከስምዑኻ ከለዉ ድማ ቃል ኣምላኽ ጥራይ። ስንክሳር ወዲ ስንክሳር ጎይታ ዘይጸሓፎ፣ ደብተራ ወዲ ደብተራ ምእንቲ ገንዘቡ ኢሉ ዝጸሓፎ ትሰምዕ፣ ትጠፍእ፣ ትጠፍኢ። መሰረት ናይ መጽሓፍ ቅዱስ ነቢያት ናይ ብሉይ ኪዳን፣ ሃዋርያት ናይ ሓድሽ ኪዳን። እቶም 12 ምስኡ ዝነበሩ ጳውሎስ ምስኦም ሓዊስካ ጸሓፎን፣ ኣብ ብሉይ ኪዳን ከኣ ነቢያት ናይ ብሉይ ኪዳን ካብ መዓል ሙሴ ጀሚርካ ዝበልዎን፣ ኣብርሃም ጀሚርካ ዝበልዎን ሒዝካ ዘይትኸይድ ተኾንካ ትጠፍእ። ብኡ እንዲኻ ጠፊእካ ዘለኻ ህዝበይ። ስማዕ እሞ ተስፋታት ኣምላኽ ኣበይ ኣለዉ ዲኻ ክትብለኒ ክምልሸልካ እየ። ኣብ መጽሓፍ ቅዱስ ሕልፍ ሕልፍ ኢለ ኣውራ ስራሕ ግን ንዓኻን ንዓይን ዝግደፍ እዩ። እምበኣር ብእምነት ዝውረሱ ተስፋታት ኣምላኽ እንታይ እንታይ ክገብር ኣለኒ? ፍለጥ። ኣንቢብካ ትፈልጥ። ዘየንበበ ይፈልጥን እዩ። ዘይተማሃረ ይፈልጥን እዩ። ካልኣይ ነቲ ዘንበብካዮ ቃል ኣምላኽ እወ ድዩ ሓቂ ድዩ? እወ። ተኣምኖ። ነቲ ተስፋ ዝግበሮ እኮ እምነት እኮ እዩ። እምነት ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ምርዳእ፣ ክሳብ ኣብኡ ተብጽሓካ እምነት። ደሓርከ ትወርሶ። ብብሉይ ኪዳን ክምስለልኩም። ኣብ ብሉይ ኪዳን ሲ ካብ ግብፂ ውፅእዎም፣ ባሕሪ ኤርትራ ኣሳጊርዎም። እንታይ ክወርሱ? ከነኣን። እንታይ እያ ከነኣን? ጸባን መዓርን ተውሕዝ፣ መዓት ሃብቲ ዘለዋ፣ ብበረኸት ተመልአት። ዘዳግም 8፣ ዘዳግም 10 እንተንቢብካ ትረኽቦ። ማእለያ ዘይብሉ በረኸት ዘለዎ። ንሳቶም ከ ምስ ወፁ ካብ ግብፂ ሲ ነታ ፍትውታ ሃገር ንዒቖም ሲ በዚ ዕለታዊ ናብሮም እንታይ ንበልዕ፣ እንታይ ንሰቲ፣ ዘዩ ክብሉ ውዕሉ። ንኣምላኽ ዘይኣምንዎ ተስፋታት ኣምላኽ ሒዞም ክሉ ዝጓዓዙስ ተፀይቖም ለካ ኣለዉ። ጠፍኡ፣ ኣብ ምድረ በዳ ውድኡ። ስለዚ እንታይ ኢልዎም ሽዑ? እምበኣር ተስፋታት ሂበካ ኣለኹ። ንኣብነት ኣማዕድዮም ጥምትዋ ከነኣን እያ። ግን ናብኣ እናኸዱ ከለዉ ኣብ መንገዲ ዝዕንቅፅዎም ግን መን እዮም ኣለዉ? ንጉስ ሄስቦን፣ ንጉስ ገለ እናተባህሉ ደቂ ዓናቕ ከክንዲ ገለ ዝኾኑ እንታይ ኢልዎም? ኣብ ኢድካ ሂበካ ኣለኹ፣ ምውራሳ ጀምር፣ ኣይትፍራህ ኢልዎም። ኣብ ኢድካ ሂበካ ኣለኹ ጥራይ እኹል እዩ። ተስፋታት ኣምላኽ እኮ ብዚ ተፃሒፉሉ። ግን ትጋደል ዶ? ትዋጋእ ዶ? ነዚ ተስፋታት ኣምላኽ ከይትወርስ ዝዋግኡኻ ካብ ሓሙሽተ ህዋሳት ጀሚርካ ብትሪኦም ብትሰምዖም ትኸይድ። እምነት ብምርኣይ ድያ ትኸይድ? ካልኣይ ቆሮንጦስ ምዕራፍ 5ን 6ን፣ ንሕና ብእምነት እምበር ብምርኣይ እንመላለስ ኢና። ብሓሙሽተ ህዋሳት። እምነት ናይ ልቢ እዩ፣ ናይ መንፈስ እዩ፣ ናይ ኣምላኽ እዩ። ሓደ መንፈስ እምነት ካብ ዝህልወና እኮ ኢሉካ። መንፈስ እምነት እስከ በል። እምነት ምስ መንፈስ ኮይኑ እዩ ዝዓይ። መንፈስ ናይቲ ቃል ህያው ፊደል ይቐትል። መንፈስ ናይቲ ቃል ከ ህያው ይገብር። መንፈስ እዩ፣ መንፈስ እዩ። መንፈስና ውሽጥና መንፈስ እዩ እሞ እቲ ቃል ናብ መንፈስ ክቕየር ኣሎ። መንፈስ ናይቲ ቃል ክትረኽቦ ኣለካ። ተዛራቢ እንታይ ማለት እዩ? እቲ ጎይታ ክዛረብ ከሎ ዝብል ሓሳብ ክትረኽቦ ኣለካ። ንሱ ከዓ ዝምህረካ መንፈስ ቅዱስ እዩ። ዝምህረካ ቃል እናተመራመርካ ርድኣኒ እናበልካ እዩ። እምበር ክደግሞ እየ። ተስፋታት ኣምላኽ ክትወርስ እንታይ እንታይ የድልየካ? ድገመለይ እስከ፣ ድገመለይ እስከ። ዘስተውዕል ኣእምሮ ተልዩካ ፍለጥ፣ እመን፣ ውረስ። ክትወርስ ከለኻ ገድሊ ኣለዎ ዶ? እዎ ኣለዎ። ከም በልካ እንዶ ደቂ እስራኤል እንታይ ከም ዝበሎም ብኡ ኣብነት ክኾነካ፣ ክኾነኪ፣ ክኾነኒ። ዘዳግም ምዕራፍ 2 እንታይ ኢልዎም ሲ? ኣብ 24፣ እቲ ከዘንትወሎም ከሎ እዩ እምበር፣ ንሳቶም እኳ ድሮ እናተሰናበተ ከሎ እዩ ተዛሪብዎም። ዘሕዝኑ እዮም። ኣነ ንስኻን ከ ከምኣታቶም ንሕዝን ዲና? ንእግዚኣብሔር ባህ ዘየበሉ። ቀዳማይ ቆሮንጦስ 10 ካብ 1 ስጋዕ 6። እቶም ዝበዝሑ ግና ንኣምላኽ ባህ ኣየበልዎን። ካብ ከውሒ ማይ ኣፈልፊሉ ኣሎ። ተስፋ ሂብዎ። ኩሎም ንድሕሪት። ገሊኦም ተመንዮም ብምንዝርና፣ ገሊኦም ኣጉረምሪሞም፣ ገሊኦም ገለ። ስማዕ፣ ንሰብ ቆሮንጦስ እዩ ተዛሪቦም ዘሎ፣ ንኣመንቲ ከማይን ከማኻን። ብሉይ ኪዳን ገለ መለ እናበልካ ላሕ ኣይተብል ሰብ። ላሕ ኣይተብሊ በኢየሱስ ስም። ኣብ ምዕራፍ 2 እንታይ ኢልዎም? ዝሐዝን እዩ። ከንብቦ ከለኹ ስለ ዝትንክፈኒ። እንታይ ኢልዎም? ተንስኡ ተጓዓዙ፣ ለሰ ዮርዳኖስ ድማ ተሳገሩ። ዝስገር ኣሎ። ክትወርስ ተኾንካ ክትሳገር ኣለካ። ክትሰግሮ ኣለካ። እቲ ዝዕንቅፈካ ኣብ ቅድሚኻ ዘይምእማን፣ ጥርጥር፣ ሓጢኣት፣ መርገም እናሰበርካ ብኣምላኽ ኣሚንካ ቀቅድመይ ሕለፍ እናበልካ ኢኻ ትስዕር። ስገር ኣሎ። ባሕረ ኤርትራ ተሳጊሮም ክስዕሩ ተደኣ ኮይኖም ናበይ ከነኣን ክኣትዉ። እዚ ኸኣ ስገር ኣለዎ። ተንስኡ ተጓዓዙ፣ ለሰ ዮርዳኖስ ድማ ተሳገሩ። እንሆ ሲሆን ኣሞራዊ ንጉስ ሔስቦንን ምድሩን ኣብ ኢድካ ሂበካ ኣለኹ። ይዛረቦም ኣሎ። ግን ክኸዱሎም፣ ክተብዕሎም፣ ካብ ኩሉ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ እኮ ኢሉ። ዕብራውያን ምዕራፍ 10 ካብ 26 ክሳዕ 31 ኣንብቦ። ትብዓት ተጥፍእ፣ ትጠፍእ። ፍርሃት እንዲ ንሰብ ከይሰርሕ ዝገብሮ። ፍርሃት ጸረ እምነት እዩ። ደቂ ዓናቕ ክንዲ ገለ ድዮም? ወይ እሞ ብደገ እናረኣዩ ንድሕሪት ይምለሱ። ይሐዝን እዩ። ኣምላኽ ዝኣክል ሒዝካ ሰኣን እምነት፣ ሰኣን እምነት ኣብ ኣምላኽ፣ ኣብቲ ኩሉ ዝኽእል፣ ሰኣን እምነት ኣብ ቃሉ ዝውረስ እናሃለወ ይሐዝን እዩ። ኣነ ንስኻን ክንኣምን ይደልየና። ቀደም ክንፈልጥ፣ ድሓር ክንኣምን፣ ድሓር ክንወርስ። ሕራይ። እንሆ ሲሆን ኣሞራዊ ንጉስ ሔስቦን ምድረን ኣብ ኢድካ ሂበካ ኣለኹ እሞ ምውራሳ ጀምር። ምስኡ ተዋጋእ። ኣብ ትሕቲ ሰማይ ንዝነብሩ ኩሎም ህዝብታት ካብ ሎሚ ጀሚረ ምሽባርካን ፍርሃትካን ከውርደሎም እየ። ቀቅድሚኻ ስለ ዝሓልፍ ሸበድበድ ይብሉ። እግዚኣብሔር ክመጽእ ከሎስ ሸበድበድ። ሎሚ ኸ ሰይጣን ደፍረካ፣ ሓጢኣት ደፍረካ፣ ገዛኻ ኳሕኲሑ ዝኣቱ ገለመለ። ዋይ ኣምላኽ ዝኣክል ሒዝካ፣ ሒዝኪ ቃል ኣምላኽ ዝኣክል ሒዝካ ዘገርም እዩ። ፍርሃትካን ከውርደሎም እየ፣ ወሬኻ ምስ ሰምዑ ኣብ ቅድሜኻ የንቀጥቅጡ፣ ራዕዲ ድማ ይሕዞም። ኣምላኽ ምሳኻ እንተኾይኑ ብምንታይ ትፍለጥ? ዳዊት ሲ ቆልዓ መንእሰይ ወዲ 17 18 ኸውን ንጎልያድ ክንድገለ ኣብ ቀዳማይ ሳሙኤል ምዕራፍ 10 ምዕራፍ 17 ዘሎ ረዓብ ኢልዎ። ሳኦል ንኣምላኽ ዘይእዘዝ ስለ ዝኾነ፣ ቃሉ ዝበሎ ዝንዕቕ ስለ ዝኾነ፣ ንሱ ፈራህ፣ ሰራዊቱ ፈራህ። እዚ ኸ ካብ ጉስነት ንዓቕጫ ኣብፅሓሎም ተባሂሉ ኣቦኡ ዝለኣኾ ብዘይ ዕላማ ዝመፀ፣ ስም ኣምላኽ ክፅረፍ ምስ ረኣየ ዝሓረቐ ዝተቖጥዐ ኣምላኽ ምስኡ ስለ ዝኾነ፣ ብሽም ግዛፍ ኣይኮነ፣ ብሽም ዕድመ ኣብ ቤት ኣምላኽ ምግባር ኣይኮነ። ኣምላኽ ምሳኻ ኣሎ ዶ? ስማዕ፣ ትእዘዞ ዲኻ? ፍርሃትካ ከም ፍርሃትካ ቀቅድሜኻ እግዚኣብሔር ንሓለፈ ከስልጥ። ኣነ እንተኾነ፣ ስኻ እንተኾንካ፣ ስኽ እንተኾንክ እቲ፣ ማይ ጉድነስ። ስማዕ፣ ሃይማኖት ሒዝካ ጠጠው ኢልካ ደኣ ከይትህሉ። ሎሚ እኮ እታ ቤተ ክርስቲያን ቃል ኣምላኽ ዝሓዘት ናብ ሃይማኖት ተቐይራ እያ። ስርዓታት ጥራይ ትገብር፣ ኣምላኽ ኣሎ ድዩ የለን? ወላ ሓንቲ። ሕዝን እዩ። ሕራይ እሞ ኣብ ብሉይ ኪዳን ተስፋታት ኣሎ ዶ? መሊኡ። ንደቂ እስራኤል ተዋህበ መሊኡ። ንዓና ተዋህበ ንሓድሽ ኪዳን መሊኡ። ካበይ ድመፂኡ? እቲ ብሓድሽ ኪዳን ዘሎ መልእኽታት ካብ ብሉይ ኪዳን ዘሎ ተስፋታት እንዲ መፂኡ። ኣብ መፅሓፍ ቅዱስ ብምሉኡ ጥቕላል መፅሓፍ ቅዱስ ክልተ እኳ ኣይሽሙ መፅሓፍ ቅዱስ ይበሃል። ዝተፈልየ መፅሓፍ ስለ ዝኾነ ግና ክነግረካ ሎሚ መዓንቲ መፅሓፍ እግዚኣብሔር እዩ። ኣበይ ኢለካ? ኢሳያስ 34 ቁፅሪ 16 10 መፅሓፍ እግዚኣብሔር እስከ በል፣ በል እስከ ናይ እግዚኣብሔር መፅሓፍ። እሞ ኣብ ብሉይ ኪዳን ኣብ ሓድሽ ኪዳን ከ ብመንፈስ ቅዱስ ብሃዋርያ ተዋህበ መሊኡ። ስለዚ ብዛዕባ ተስፋታት ከነብብ ከለና ጴጥሮስ ኣዝዩ ዝፀንዐ ቃል ትንቢት ኣለና ኢሉ። እቲ ናይ ብሉይ ኪዳን እናምፀ ኣበይ? ካልኣይ ጴጥሮስ ምዕራፍ 1 ካብ 18 ክሳዕ 20፣ 21 ኣንብቦ። ኣዝዩ ዝፀንዐ ቃል ትንቢት ኣለና። ኣብ ስፍራ ጸልማት ዘብርህ ኮኸብ ጽባሕ ስጋዕ ዝወፅእ ዘሳልየና መን እዩ? ኮኸብ ጽባሕ ክርስቶስ። እምበር ክትወርስ ትደሊ ተስፋታት ኣምላኽ ቁፅሪ የብሉ፣ ቁፅሪ የብሉን። ናብ ክርስቶስ መጺኻ ብደሙ ሕድገት ሓጢኣት ትረክብ። ከይተነሳሕካ ዝመጽእ በረኸት የለን። ንኣምላኽ በዲልካ ኢኻ እሞ ንዓይኒ ሓጢ ማሕረ እንተዘይልካ ብሃይማኖትካ እግዚኣብሔር ሸለል ክብለካ። ሃይማኖት ዘለዎ ኣምላኽ። ኣምላኽ እንታይ እዩ ሃይማኖት እስከ ንገረኒ እስከ። ክርስቶስ ከ እንታይ እዩ ሃይማኖት ንገረኒ እስከ እቲ ንገረኒ። እታ ሃይማኖት ካቶሊክ፣ ኦርቶዶክስ፣ ከኒሻ ገለ ክትብል ትውዕል፣ ጴንጤ ገለ መለ ክትብል ትውዕል። እንታይ ሃይማኖት ኣምላኽ? ክርስቶስ ከ እንታይ ሃይማኖት? እታ ምሕረት የውርደልካ። መንፈስ ቅዱስ ከ እንታይ ሃይማኖት ንገረኒ እስከ። ቃል ኣምላኽ ከ ናይ እንዳመን እዩ? ናይ እግዚኣብሔር ድዩ ናይ ደቂ እስራኤል? ናይቶም ነቢያት? ስማዕ እምበር ካብ 3000 ዘይውሕድ ተስፋታት ኣብ ምሉእ መፅሓፍ ቅዱስ ኣሎ። እዚ መን እዩ ዝወርሶ? መጀመርያ ክትወርስ ደኣ ኮይንካ፣ ንኣብነት ቆልዓ እንተ ደኣ ተመርዒኻ ዘይወሊድካስ መን ደኣ እዩ ክወርሰና ትብል። ወራሲ ክኾነና ብሓደ ቆልዓ ትብል። ዝወርስ ንመን? ንብረትካ፣ ጥሪትካ፣ ገዛኻ፣ መሬትካ፣ ዘለካ ሃብቲ ዝወርሰካ። ኣምላኽ ከዓ ዝወርሶ ዘሊ። ክርስቶስ እኮ ነቲ ናይ ኣምላኽ ዘበለ ክንወርስ ስጋ ለቢሱ መፅዩ። ንኣምላኽ ወረስቱ፣ ንክርስቶስ ከ ምስኡ ኮይና መዋርስቱ ክንከውን ክሳዕ ክንዲ ዘኽቢሩና እግዚኣብሔር። ዘገርም እዩ። እሞ ቃል ኣምላኽ ብዙሕ እዩ። ተስፋታት ኣምላኽ ኣሎ፣ ትእዛዛት ኣምላኽ ኣሎ፣ ስርዓታት ኣምላኽ ኣሎ፣ ሕጋጋት ኣምላኽ ኣሎ። ፍርድታት ኣምላኽ ኣሎ መሊኡ። ኣነ ግን ፓርቲኩላሪ ፈልየ ኣብቲ ተስፋታት እየ ዝዛረብ ዘለኹ። ከም ዝበልክኹም ደቂ እስራኤል ማእለያ ዘይብሉ ተስፋታት ኣብ ብሉይ ኪዳን ኣሎ። ኣብ መሬትኩም ክመልሰኩም ኢልዎም መሊስዎም ኣሎ። ንበዓል ኩሎም ዞም ኣዕራብ ኣስላም ገለመለ ኣብታ ዝሃቦም መሬት ከይቅመጡ እቲ ሓደ በቲ ናይ ሸይጣን ኣመራርሓ ኮይኑ እቲ ሓደ ከም ትገብር ከም ይራፀሙ። እመን ኣይትእመን፣ ፖለቲከኛ ኹን ኣይትኹን ኣይግድስን። እግዚኣብሔር ቃሉ እዩ፣ ናብ መሬትኩም ክመልሰኩም እየ መሊስዎም። እታ መሬት ብኣብርሃም ተስፋ ዝሃቦም። እመን ኣይትእመን ናትካ ጉዳይ። ዘፍጥረት 17 ካብ 15 ክሳብ 17 እዛ መሬት እዚኣ ድማ ንዘርእኻ ክህቦ ኢሉ። ኣብ 13 እንታይ ኢልዎ? ጠምት ኢልዎ። ርሑቕ ምብራቕ፣ ምዕራብ፣ ሰሜን፣ ደቡብ ጠምት፣ ንዓኻ ክህበካ ኢሉ። ተወዲኡ ይብለካ ኣለኹ። ድላይካ ኣይትብልን፣ ፖለቲካኻ ድላዩ ኣይብልን፣ ዩናይትድ ኔሽን ድላዩ ኣይብልን፣ ኤውሮጳ ሕብረት ድላዩ ኣይብልን፣ ናይ ኣዕራብ ሕብረት ድላዩ ኣይብልን። ስማዕ፣ ቃል እግዚኣብሔር ጸኒዑ ይነብር። ኣይሰምዕን፣ ናትካ ጉዳይ እዩ። ናትኪ ጉዳይ እዩ። ናትካ ናይ ፍልጠትካ ድሩትነት እዩ። ዝኾነ ኮይኑ ናብቲ ቃል ኣምላኽ ንመለስ። ኣብ መልእኽታት፣ ኣብ ወንጌላት፣ ኣብ ራእይ ዮሃንስ፣ ኣብ ብሉይ ኪዳን ከዓ ብምሉእ ሕግን ነቢያትን መዝሙራትን ይብሎ። ብሉይ ኪዳን ሓንሳእ ኣብ ክልተ ክፈል፣ ሓንሳእ ኣብ ሰለስተ ክፈል። ማቴዎስ ምዕራፍ 5:17 ሕግን ነቢያትን ይብል። ሉቃስ 24:44፣ 45 ግን ኣብ ሕግን ነቢያትን መዝሙራትን ይብሎ። ሰለስተ ወይ ክልተ። ኣብዚ ኩሉ ማእለያ ዘይብሉ ተስፋታት ኣሎ። ስብሓት ንስሙ ይኹን። እግዚኣብሔር ከዓ ተስፋታቱ እናወረስና ክንዓቢ ክንውስኽ ይደልየና። ሕጂ ቃል ኣምላኽ ብዙሕ ተስፋታት እናሃለወ ንዓና ዝተገባኣና ክነሱ ክንዲ ንወርሶ፣ እንታይ ድዩ ዝብል? ህይወት ተቐቢለ እኹል ኣይኮነን። ከመይ ጌርካ ትዓቢ? ናይ ምዕባይካ መንገዲ እንታይ ድዩ? ብምውራስ። ተስፋታት ኣምላኽ ብምውራስ። መሬትካ ሰፍሕ። ኣብ ብሉይ ኪዳን እንታይ ድዩ? እናወረስካዮ ምስ ከድካ እናሰፋሕካ ትሰፍሕ። ኢያሱ ብዙሓት ከውርሶም እናተገበአ ከይወረሶም ከይዱ። ግን እናሓዙ፣ እናሓዙ፣ እናሓዙ በረኽትታት ከይተረፈ ደቂ ዓናቕ ዘለዎ በዓል ካሌብ እናሓዙ ወሪሶም። ስለዚ ጴጥሮስ እንታይ ኢሉ? ኣብዛ ምውራስ ትብል ቃል፣ ጴጥሮስ ከዓ ነቲ ተስፋታት ኣምላኽ ብትንቢት ናይ ብሉይ ኪዳን ገይሩ ኣቕሪብዎ እንድዩ። እንታይ ኢሉ? ኣብ ካልኣይ ጴጥሮስ ምዕራፍ 1 ቅድም እንታይ ኢሉ? ኣብ ምዕራፍ 1 ቅድም እንታይ ኢሉ? እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ባዕሉ ብስልጣኑ ንህይወትን ንፍርሃት እግዚኣብሔር፣ ንህይወትን ንኣምላኽ ክንመስለሉ ንኽእልን። ሕጂ ንኣምላኽ ክንመስል እንተ ደኣ ኮይና ተስፋታት ብምውራስ እዩ። ከም ቃል ኣምላኽ ክትከውን ብምድላይ እዩ። ዘይበጻሕካ ብምብጻሕ፣ ክትበጽሕ ብምምጥጣር እዩ። ንፍርሃት እግዚኣብሔር ማለት ንኣምላኽ ምምሳል ዝኸውን ኩሉ ካብ ሃበና ኢሉ። ብኡ እታ ክብርትን ዓባይን ተስፋ ዝረኸብና። ኣብ ገሊኡ ሓንቲ ገብራ፣ ኣብ ገሊኡ ብዙሕ ቁጽሪ ገብራ። ተስፋታት ብኡ እታ ዓባይን ክብርትን ተስፋ ወይ ድማ ብኡ እተን ዓበይትታትን ክቡራትን ተስፋታት ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂእኩም ተማቐልቲ እቲ ኣምላኻዊ ባህሪ፣ ባህሪና ክልወጥ ብምውራስ፣ እምነትና ክዓቢ ብምውራስ። ምስ ወረስካ እንታይ ዲኻ ትኸውን? እንታይ ትኸውን? ብዙሕ፣ ብዙሕ፣ ብዙሕ ለውጢ ኢኻ ትረክብ። ኣብቲ በረኸታት ተስፋታት ምስ በጻሕኩ ክገርመካ እዩ። እዚ ሰኣን ምውራስካ ዝጎደለካ ዝጎደለኪ። እግዚኣብሔር ተመስገን ይኹን። ስለዚ እንታይ ኢሉ ድሓር ኣብታ መወዳእታ ቁጽሪ 19 ቀዳማይ ምዕራፍ እየ ዘለኹ። ኣዝዩ ዝጸንዐ ቃል ትንቢት ከኣ ኣሎና፣ ምድሪ ክሳዕ ዝወግሕ፣ ኮኸብ ጽባሕ እውን ኣብ ልብኹም ክሳዕ ዝወጽእ፣ ኣብቲ ስፍራ ጸልማት ከም ዘብርህ መብራህቲ። መብራህትኻ ሎሚ እንታይ? ከም ሎሚ መብራህቲ ይበዝሐን። ዋላ ከተማታት ብብልጭልጭ መሊኦሞ። ኣብ ልቢ ሰብከ ጸልማት። የገድሽ ናይ ምድሪ፣ ናይ ደገ ብርሃን። የገድሽ ፀሓይ ትበርህ ዘየላን ብድምቀታ ዘመናት ሙሉእ። ብርሃን ኣብ ልብኻ ኣለካ ዶ? ብቓሉ ተስፉ። ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተስተብሃልኩምሉ ሰናይ ትገብሩ ኣለኹም። ኩሉ ጽሑፍ ትንቢት ትርጉሙ ካብ ርእሱ ከም ዘይኮነ ቅድሚ ኩሉ ዝፍለጡ። ትንቢት ቅዱሳት ሰባት ብመንፈስ ቅዱስ። በዚ ምኽንያት እዚ መጽሓፍ ቅዱስ ተባሂሉ። ብመንፈስ ቅዱስ ተመሪሖም ካብ ኣምላኽ ተዛረቡ እዩ እምበር ከቶ ብፍቓድ ሰብ ኣይመፀን እዩ። ተስፋታት ክንወርስ፣ ስብሓት ንስሙ ይኹን። እሞ ተስፋታት ክንወርስ እንታይ እንታይ የድልየና? ቅድም ኣብ ኣምላኽ ዘለና ተወካልነት ብርቱዕ ክኸውን ኣሎ። ኣምላኽ ኩሉ ይኽእል፣ ይፈልጥ። ምስ ኣምላኽ ሕብረት ክህልወና ኣሎ። ንኣምላኽ ክንፈልጦ ክንፅዕር ክንክእል ኣለና። ከመይ ገር ወኣምላኽ ርእስኻ ግለጸለይ፣ ኣባኻ ዘለኒ እምነት ክዓቢ ቅድም። ካልኣይ ከ ኣብ መፅሓፍ ቅዱስ ከም ዘሎ እንተ ደኣ እናተጠራጠርካ ወይ ድላይካ እናተርጎምካ ቃል ኣምላኽ ተንቦ ኾንካ እግዚኣብሔር በረኸቱ ይበካ። ቢሊ ግራሃም ዝበሃል ሓደ ናይ ኣሜሪካ ኣገልጋሊ እንታይ ኢሉ? ኣንኳይ ዶ ምእማን እንዲዮም ኣብዮም ቶም ፈላጣት ኢና ተመራመርቲ በሃልቲ ከመይ ገይሩ ኣብ ከብዲ ዓሳ ኣብ ዓቢ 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 ባሕሪ ናይ ባሕሪ ዓሳ 3 መዓልቲ ገብር ሰብ ገለ መለ ኢሎም። ድሓር እንታይ ኢሎሞ? ኣንኳይ ዶ ዓብ ዓሳ ንዮናስ ውሒጥዎ ሲ ዮናስ ንዓብ ዓሳ ውሒጥዎ እንተኢልኒ ክኣምን እየ። ንስኻ ኸ ተመራመር ደልካ እመን ኢሉካ እታ እመን ኢሉኪ። ሕራይ እምበኣር ንኣብነት ተስፋታት ኣምላኽ ኣብ ሓድሽ ኪዳን ክጅምር ኣብ ማቴዎስ ምዕራፍ 16 ክልተ ወይ ሰለስተ ብስመይ ኣብ ተኣከብኩምሉ እሞ እንተ ደኣ ተሰማሚዕኩም ብመንፈስ ብቓል ኣምላኽ ኣብኡ ኣለኹ ኢሉ። ስለዚ ሓደ ካብ ተስፋ እዩ። ብእምነት ክንእከብ ከለና ይመጽእ ቃል እዩ እዚ። ኣብ ምድሪ ዝኣሰርካዮ እሱር ኣብ ሰማይ እሱር ክኸውን እዩ። ኣብ ምድሪ ዝፈትሓካ ፍትሕ ክኸውን እዩ። ኣብ 18 ኸ ኣብ 16 ኣብ 18 ኣብ 28 ክሳዕ መወዳእታ ዓለም ምሳኻትኩም ክኸውን እየ ኢሉ ይጠልመና። ሕጂ ክሳዕ መወዳእታ ዓለም እንዲ ተስፋ እንዲ እሱ። ስለዚ ኣብ መንጎና ኸውን ምሳና ኮይኑ ዓይ ንምእማን ዘለና ሕጂ ግን ለሚድናዮ ነቲ ቃል። ኣብ ሉቃስ ከ ቁፅሪ ዘይብሉ ኣሎ። ዝለመነ ይወሃቦ ኢሉ፣ ደለየ ይረክብ ኢሉ፣ ዝኳሕኩሐ ከዓ ይኽፈተሉ ኢሉ። ብምሉእ ልብኹም ተደሊኹም ንክትረኽቡኒ ኢኹም ኢሉ። ሉቃስ 11 ካብ 1 ስጋዕ 13 ብምሉእ ልብኹም ደለየ ይረክብ። ንማንም ገጽ ሰብ ከየዳሎ ዝለመነ ይወሃቦ፣ ዝኳሕኩሐ ይኽፈተሉ። ሎሚ ግን ብክልተ ልቢ ኾንካ ትጽሊ ተዘይሃበካ ዘገርም እዩ። ያዕቆብ እንደም ብምዕራፍ 1 ክልተ ዝልቡ ካብ ኣምላኽ ገለ ዝቕበል ኣይምሰሉ። ብምሉእ ልብኻ ተስፋ ንየሱስ። ካልእ ተስፋ እንታይ ኢሉ? ብምሉእ ልብኹም ተደሊኹም መንፈስ ቅዱስ ክበኩም እየ ኢሉ። ጸምአ እንተሎ ናባይ ይምጻእ ኢሉ ወንጌል ዮሃንስ 7። ካብ ከብዲ ሩባታት ህይወት መንፈስ ቅዱስ ጸምእ ሰብ የለ። ወይለ ኢኸ ኣብ ስሙ ዘሎ ስልጣን ክግለጸልኩም ይልምን ኣለኹ ኢልዎም። ኤፌሶን 1 ካብ 19 ክሳብ ናይ ስሙ ስልጣን ክግለጸሉ ዝደሊ የለን። ዘሕዝን እዩ። ስለዚ ብተስፋታት ተመልአ መጽሓፍ ኣለካ እሞ ተስፋታት ኣምላኽ እናንበብካ እናሓንጸጽካዮ እዚ ቃል እዚ እናበልካ ተስፋታት ኣምላኽ ንምውራስ ተጋደል። ኣምላኽ ይጽበየካ ኣሎ ክትዓቢ ክትውስኽ። ዝወድሓንካ ዝወድሓንኪ ካልኣይ ክፋል ከነቐርብ ከለና ክንገብሮ ኢና። ንጸሊ። እቶም ዝሕመኩም በኢየሱስ ክርስቶስ ስም ኣሚኖም ኣብ ቅድሜኻ ዘለዉ በኢየሱስ ስም ሕማሞም ይሰበር። ጋኒን በኢየሱስ ውፃእ። ካብ ርእሲ ክሳዕ መንበስ ምስቲ በኢየሱስ ስም ተሰበር። በኢየሱስ ስም ውዳቕ። በኢየሱስ ስም ሕረር። ሓዊ እግዚኣብሔር የቃጽልካ። ሰይፊ እግዚኣብሔር ትመንክልካ። ውፃእ። ተበንቆስ። ኣብ ሓብተይ ኣብ ሓወይ ዘሎ እግዚኣብሔር ዘይተኸሎ ተኽሊ በኢየሱስ ስም ይበንቆስ። በኢየሱስ ስም ይበንቆስ። ንሽምካ ክብሮ ጎይታ፣ ንቓልካ ክብሮ ብሽም የሱስ ኣሜን።